በብግዚኡ ዝዋረድ ዘሎ ትካላት ማሕበራዊ ኣገልግሎት ኪንዮቲ ዝህቦ ኣገልግሎት ፋሕ ዝበለ ዓድታት ኣብ ምጥርናፉን ዕዙዝ ተራ ይጻወት ከም ዘሎ ነበርቲ ምምሕዳር ከባቢ ፈልከት ንኡስ ዞባ ኣፍዓበት ገሊጾም። ንረኽቦ ዘለና ማሕበራዊ ኣገልግሎት ውጽኢት ናይቲ ንርሑቕ ገጠራት ኣተኲሩ ዝህብ ፖሊሲ ልምዓት እዩ ዝበሉ ኣቶ ዑስማን ማሕሙድን ወይዘሮ ስተል መሓመድ ስዒድን፣ ቅድሚ ሕጂ ፈቐድኡ ፋሕ ኢሎም ብምንባሮም መሰረታዊ ማሕበራዊ ኣገልግሎታት ተሓሪምዎም ምጽንሑ ጠቒሶም፣ ኣብዚ ግዜ እዚ ቤት ትምህርቲ፣ መደበር ጥዕናን ፕሮጀክት ጽሩይ ዝስተ ማይን ስለ ዝተዋደደሎም ርጉእ ህይወት ይመርሑ ከም ዘለዉ ሓቢሮም። ንሳቶም ኣስዒቦም፣ ቅድሚ ሕጂ ዝስተ ማይ ንምርካብ ኣስታት 4 ሰዓታት ክጓዓዙ ይግደዱ ምንባሮም ብምዝካር ድማ፣ ብፍላይ እቲ ብጸሓያዊ ጸዓት ዝሰርሕ ፕሮጀክት ማይን ባስካን ኣብ ምጥርናፎም ልዑል ተራ ከም እተጻወተ ኣብሪሆም። ኣመሓዳሪ ምምሕዳር ከባቢ ፈልከት ኣቶ መሓመድ ኣድም ማሪሕ ብወገኑ፣ ካብ 2006 ብዝተኻየደ ጎስጓስ ህዝቢ ኣብ ማእከላይ ቦታ እናተጠርነፈ ተኻፋሊ መሰረታዊ ማሕበራዊ ኣገልግሎት ክኸውን ከም ዝበቕዐ ጠቒሱ፣ ዛጊት ብሰንኪ ሰበኽ ሳግማዊ መነባብሮ ነዚ ዕድል እዚ ዘይረኸቡ ስድራ ቤታት ንኽጥርነፉ ዝካየድ ጎስጓሳት ብዝሓየለ ክነጥፍሉ ምዃኖም ብምግላጽ፣ ዝተዋደደሎም ትካል ጥዕና ካብኦም ሓሊፉ ንምምሕዳራት ከባቢ ቅላምትን ኣይጠሓልን እውን ተገልግል ምህላዋ ኣረዲኡ። ምምሕዳር ከባቢ ፈልከት ብሕርሻን መጓሰን ዝናበራ 10,000 ስድራ ቤታት ይነብራ። ህዝብን ኣባላት ህዝባዊ ሰራዊትን ንኡስ ዞባ መንሱራ ብክራማት ተባላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ መስመር መንሱራ ሓጋዝ ንምጽጋን ማይ ኩዕታት ንምፍዋስን ዕዉት ማእቶታዊ ንጥፈታት የሰላስሉ ከም ዘለዉ ተገሊጾም። ኣቶ ኣሕመድ ሓምድ፣ ኣቶ ተኽለኣብ ኣርኣያን ወይዘሮ ሓሊማ ኢብራሂምን ኣብ ዝሃብዎ ሓበሬታ፣ እቲ መደብ መቐጸልታ ናይቲ ከካይድዎ ዝጸንሑ ንጥፈታት ምዕቃብ ማይን ሓመድን ከም ዝኾነ ብምጥቃስ፣ እቲ ካብን ናብን ዝመላለሳ ተሽከርከርቲ ኣጸጋሚ ኮይኑ ዝጸንሐ ናብ ዓዶም ዘእቱ ጽርግያ ንምጽጋን ምስ ኣባላት ህዝባዊ ሰራዊት ተወሃሂዶም ይሰርሑ ከም ዘለዉ ኣብሪሆም። ኣካያዲ ስራሕ ሓውሲ ከተማ መንሱራ ኣቶ ዓብደላ መሓመድ ኢብራሂም ብወገኑ፣ ህዝቢ ውጽኢት ናይቲ በብእዋኑ ከካይዶ ዝጸንሐ ንጥፈታት ምዕቃብ ማይን ሓመድን ብግብሪ ክዕዘብ ከም ብምብቅዑ፣ ኣብዚ ዓመት እዚ ዝተባላሸዉ መስመራት ማይ ኩዕታትን ንምፍዋስን ንምጽጋንን ፍርያምነት መሬት ንምዕቃብን ምስ ኣባላት ህዝባዊ ሰራዊት ተወሃሂዱ ይሰርሕ ከም ዘሎ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ንኡስ ዞባ መንሱራ ኣቶ ወልደየሱስ ገብራይ ድማ፣ እቶም ኣብ ዝተፈላለዩ ናይ ሕርሻ ቦታታትን ማይ ኩዕታትን ዝስርሑ ዘለዉ ከትርታትን ዛላታትን ኣብ ከባብያዊ ርግኣት ኣስተዋጽኦ ይገብሩ ከም ዘለዉ ብምጥቃስ፣ ኣብ ጎርሁ ዝካየድ ንጥፈታት ዕቃበ ማይን ሓመድን ዝያዳ ክድፍኣሎም ኣዘኻኺሩ። ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ብጊድኡ፣ እቲ ማይን ሓመድን ናይ ምዕቃብ መደብ ኣብ 10 ምምሕዳራት ከባቢ ይካየድ ከም ዘሎ፣ ምውህሃድ ህዝብን ኣባላት ህዝባዊ ሰራዊትን ድማ ልዑል ምዃኑ ብምምልካት፣ ኣብ መስመር መንሱራ ሓጋዝ ዝካየድ ዘሎ ጽገና ኣካል ናይቲ ብንኡስ ዞባ ደረጃ ተታሒዙ ዘሎ መደብ ከም ዝኾነ ኣረዲኡ። ሃገራዊ ማሕበር መንእሰያትን ተምሃሮን ኤርትራ ኩሉ መደባቱ ብልምዓትን ህንጸትን ሃገር ቃንዩ ንምዕዋቱ ኣበርቲዑ ይነጥፍ ከም ዘሎ ብ12 ጥሪ ንወከልቲ መንእሰያት ተምሃሮን ካድራት ሃማመተኣን ዞባ ማእከል ኣብ ዝተገብረ ኣኼባ ተገሊጹ። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ፣ መንእሰያት ዓንዲ ሕቖ ሕብረተሰብ ከም ምዃኖም መጠን፣ ሃማመተኤ ኣብ ምንቃሕ፣ ምውዳብን ምዕጣቕን መንእሰያት ብዝበለጸ ንኽሰርሕ ብሓድሽ ውዳበ ዳግመ ስርርዕን ተበጊሱ ከም ዘሎ ኣብሪሁ። ሃማመተኤ መቐጸልታ ናይቲ ኣብ ትሕቲ ጽላል ህዝባዊ ግንባር ሓርነት ኤርትራ ብ1978 ኣብ ከረን ዝተመስረተ ሃገራዊ ፖለቲካዊ ማሕበር ምዃኑ ዝጠቐሰ ኣቶ ዑቕባይ፣ ክብገስ እንከሎ ቅድሚኡ ንዝነበሩ ሃገራዊ ንቕሓት ዘበርኹን መሰረት ቃልሲ ዝኾኑን ምንቅስቓሳትን ውዳቤታትን ናይ ኤርትራውያንን ተማሃሮን መንእሰያትን መሰረት ዝገበረ ምንባሩ ብምምልካት፣ ድሕሪ ናጽነት እውን ካብኡ ዝጥለብ ኣበርክቶ ክገብር ከም ዝጸንሐ ሓቢሩ። ኣብ መወዳእታ ድማ ኣብ 2014 ኣብ ምዕቃብን ምሕያልን ሃገራውን ሕብረተሰባውን ክብርታት ከምኡውን ኩሉ መዳያዊ ኣፍልጦን ንቕሓትን መንእሰያት ኣብ ምዕባይ ዘተኮረ ንጥፈታት ኣብ ኩለን ኣብያተ ትምህርትን ኮሌጃትን ንምክያድ ብዝሓየለ ክሰርሕ ወጢኑ ከም ዘሎ ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝተዋህቦም መብርሂ ንዝነበሮም ንቕሓት ሃገራውነት ዘዕብን ክቡር ታሪኽ ዘስንቕን ምዃኑ ብምምልካት፣ መደባት ማሕበር ንምዕዋት ካብኦም ዝሕተት ከተግብሩ ምዃኖም ኣረጋጊጾም። ኣብ ንኡስ ዞባ ሃይኮታ ንቕሓት ሕብረተሰብ ኣብ ጠንቂ ኣገባባት ምትሕልላፍን ምክልኻልን ተመሓላለፍቲ ሕማማት ክብ ንምባል ዝሕግዙ ሞያዊ ኣስተምህሮታት ብሰፊሑ ክድፍኣሎም ምዃኑ ተሓቢሩ። ሓላፊ ማእከል ጥዕና ሃይኮታ ነርስ ገብሩ ዘርእን ተሓጋጋዚ ነርስ ሓድሽ ፍትውን ንነበርቲ እቲ ሓሸንኪት ኣብ ዝሃብዎ ኣስተምህሮ፣ ካብ ሓሚምካ ሕክምና ተኸላኺልካ ጥዕና እቲ ዝበለጸ ሜላ ምዃኑ ብምጥቃስ፣ ንቕሓት ሕብረተሰብ ክብ ንምባል ዝወሃቡ ዘለዉ ሞያዊ ኣስተምህሮታት ሓገዝቲ ብምዃኖም ብዝበለጸ ክስርሓሎም ምዃኑ ገሊጾም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብወገኑ፣ ኣፍልጦ ሕብረተሰብ ኣብቶም ብጉድለት ጽሬትን ዘይውሑስ ጾታዊ ርክብን ዝመሓላለፉ ሕማማት ምዕባይ ኣብ ምውሓስ ጥዕና ልዑል ኣስተዋጽኦ ከም ዘለዎ ብሰፊሑ ክድፍኣሉ ከም ዘሎ ብምምልካት፣ ህዝቢ ንዝወሃቡ ዘለዉ ኣስተምህሮታት ብግቡእ ክኽተሎምን ኣብ ዕለታዊ ንጥፈታቱ ክጥቀመሎምን ኣተሓሳሲቡ። ነበርቲ ናይቲ ንኡስ ዞባ ብጊደኦም ብዝወሃቡ ዘለዉ ጥዕናዊ ኣስተምህሮታት ንቕሓቶም ኣበሪኾም ተመሓላለፍቲ ሕማማት ንምክልኻል ከም ዝጽዕሩ ኣረጋጊጾም። ምዕራብ ኣፍሪቃዊት ሃገር ጋቦን እትአንግዶ ታሽዓይ ዙር ኣሚሳ ቦንጎ ካብ ከተማ ቢታም ነቒሉ ኣብ ከተማ ኣቦሏ ብዝተዛዘመ 149 ኪሎ ሜትር ርሕቐት ዝሸፈነ ውድድር ትማሊ 13 ጥሪ ተጀሚሩ። ሎሚ ድማ 120 ኪሎ ሜትር ብዝሸፈነ ውድድር ካልኣይ መድረኽ ቀጺሉ ውዒሉ ኣሎ። ጸብጻቡ ኣማኑኤል ኣልኣዛር ኣዳልይዎ ኣሎ። ካልኣይ መድረኽ ዙር ጋቦን ኣሚሳ ቦንጎ ሰሉስ 14 ጥሪ ብ120 ኪሎ ሜትር ኣብ ዝቐጸለሉ ቤልጂማዊ ተቐዳዳማይ ክለብ ጎበርት ግሩፕ ዝኾነ ጂሮም ባግነስ ዕዉት መድረኽ ኮይኑ። ብውህሉል ግዜ ቀዳማይ ደረጃ ሒዙ ዘሎ ስጳኛዊ ተቐዳዳማይ ሉዊስ ሊዮን ሳንቼዝ ኣብዚ መድረኽ ካልኣይ ደረጃ ክሕዝ እንከሎ፣ ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ ድማ ንካልኣይ ግዜኡ ሳልሳይ ደረጃ ሒዙ ውድድሩ ፈጺሙ። ኣብ ቀዳማይ መድረኽ ትሑት ውጽኢት ዘመዝገቡ ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኣብ ካልኣይ መድረኽ ሜሮን ኣማኑኤል ብዝሓዞ ሓምሻይ ደረጃ ናብ ውድድር ተመሊሶም። ነዚ ውድድር ዝመርሖ ዘሎ ስጳኛዊ ሉዊስ ሊዮን ሳንቼዝ ኣርባዕተ ግዜ ሻምፒዮን ሃገረ ስጳኛ ክኸውን ዝኸኣለ፣ ኣብ ቱር ዲ ፍራንስ ድማ ሰለስተ ግዜ ዕዉት መድረኽ ክኸውን ዝበቕዐ ሓደ ካብ ስሙያት ተቐዳደምቲ ዓለም እዩ። ንፈለማ ግዜኡ ኣብ ዙር ጋቦን ኣብ ዝሳተፈሉ ዘሎ ህሞት እምበኣር እዩ ኣብ ክልተ መድረኻት መሪሕነት እዚ ውድድር ክሕዝ ዝበቕዐ። ክለብ ዩሮፕ ካር ነቲ ዝሓለፈ ዓመት ነዚ ውድድር ዝተዓወተሉ ፈረንሳዊ ዮሃን ጀን ከም ሓለቓ ጋንታ ሒዛ እኳ ናብቲ ውድድር እንተኣተወት፣ ኣብ ቀዳማይ መድረኽ ግን ዮሃን ጀን 18 ደቓይቕ ስለ ዝኸሰረ፣ ኣብ ክልቲኡ መድረኻት ሳልሳይ ደረጃ ዝሓዘ ኤርትራዊ ናትናኤል ብርሃነ እዩ ነዛ ዓባይ ፈረንሳዊት ክለብ መሪሑ ኣብ ዝቕጽል ውድድራት ክወዳደር። ናትናኤል ኣብ ክልቲኡ መድረኻት ሳልሳይ ደረጃ ብምሓዙ ብውህሉል ነጥቢ ንስጳኛዊ ሳንቼዝ ተኸቲሉ ብ47 ነጥቢ ብሰለስተ ጥራይ ተበሊጹ ካልኣይ ደረጃ ሒዙ ኣሎ። ኣብ ቀዳማይ መድረኽ ዝሓሸ ውጽኢት ዘመዝገበ ኣባል ሃገራዊት ጋንታ ኤርትራ መትከል ኢዮብ ንትሕቲ 23 ዓመት ጻዕዳ ማልያ ንምልባስ ኣብ ዝተሓዝ ግዜ ካብ ቀዳማይ ደረጃ ሒዙ ዘሎ ፈረንሳዊ ፍሎረንስ ሰንቸል ብ2 ደቂቕ ድሒሩ ሳልሳይ ተርታ ሒዙ ኣሎ። ተኻይዱ ብዘሎ ክልተ መድረኻት ብኤርትራዊ ናትናኤል ብርሃነ እትምራሕ ፈረንሳዊት ክለብ ዩሮፕ ካር ብ19 ሰዓትን 23 ደቂቕን ቀዳማይ ደረጃ ሒዛ ክትጓዓዝ እንከላ፣ ስጳኛዊት ክለብ ዋንቲ ግሩፕ ካልኣይቲ፣ ፈረንሳዊት ኮፊዲስ ሳልሰይቲ፣ ደቡብ ኣፍሪቃዊት MTN ራብዐይቲ፣ ሃገራዊት ጋንታ ሞሮኮ ሓምሸይቲ፣ ሃገራዊት ጋንታ ኤርትራ ድማ ሻድሻይ ደረጃ ብምሓዝ ይጓዓዛ ኣለዋ። ዙር ጋቦን ሸውዓተ መድረኻት ዘጠቓልል ውድድር ኮይኑ፣ ሰንበት 19 ጥሪ እዩ ክዛዘም።